هلو زخبر كان حواتي كم كأني خنت حد أنا خن أنا جزابير مسكن تبقى له خص خنقات تبقى تلوا تسفى قبر لو ما عند خاب خالي فيديو متسكن هاللغو نجيب جور تسفى قبر حدش اللي حركون كان مجمري عند حركون أبزنات يوتيوب حجين دار أخون أخون لهن سابسكرايب وبرا تم كل جزية سابورت قبران حواتي كابت عميدة مسكنة كني أغني لي مبزحت خنت تريعو كنا في يوتيوب استوديوهاتي أخرى أخون لكم كل جزية زبلكن سابسكرايب سلزي قبركن حجين دار أخون لهن سابسكرايب وبرا زناتي مدب بتعمل خمد أنا لعلى تبون عن عندك أنستيتكم تبون مدب يزلوا فاشن سكين كير قله كلنا عنا تكم نجزانا دكنا تكم مدب يزلوا سبسكرايب جوارا حجين دار أخن لخن لايك أجبره تم كل جزء كومنت جبر على حواتي لايك تجبره خمد أنا لعلي ده مسجنكم في اللي حد لهم كل جزء بوست جبر كله كل جزء كومنت جبر عليك خمد أنا لعلي ده مسجنكم يغني اللي هجينا ما عندي تني أمازون سكين كير حزل كلمة تقله كمت أنا لعلى تبغى صلة هنا بق أبدا عمي توابو أخرى أقول له عن تبي كودا درو أقول له مستي كاب على سيفورا خاب ميس قال نجزء مالتيو الزخول الجزء أخوه وابو أس بتعمل حسوري كمت أنا لعلى كوريان سكين كير زبلت ولا حنت نجت نادي هسه قال مالتيو فلان دي حرفليت كايناي كرميناي تجبره قال مالتيو كمت أنا لعلى تبغى صلة هنا بقى كأخذ جزء أي تابعك المال كم أمازون أو أمازون لكن ولا تنا كوريان ويب سايت كأم حجنا يجري كن يرجن كم أمازون كل تمعت جلس لزوسد كستايفل اليوم هالتقرشي قال يبوزح كستاي يقولون كل تسوم تتصبي خادم كفتنا كوريان ويب سايت كبرت خليها كم متأنا لعني تبص لزغنا بقى حزل كلمة اللي هم مالتي كلس بقى بتعمدس بقى تبو يسرح قال مالتيو حجي مجمريا الزخر يكني أو مجمريا عند حفتي بقدام إذا حتى تكني إذا خستاي سلس جد اللي زي أنا خستاي دبل كنا قدم در أهو خن زي نافس ماسك كاب سومالي مول جز أخذ بول خن سكرين شات قبريات خلت خونكي حجي سكرين شات قبريا ويكأني زي أب مسنجر قاله أنا هاي الكني مسنجر حال زي هم طلع على بوز حساب سلت صحفر لي عند حلف كوير إني جن صحف اللي دحين هاي بلنا خري السارة عيال كمالتي أفت مسنجر زي أتها كستاي سكرين شات قبريات تدخل خبز فيديو مالتيو زي كان شعو زي أني ما بقدام يدر أخو خن زيتي مالتي زي أويل كلينزر نزقت كاف ولا ميك أب غير كان توعيلك ولا ميك أب أي تكبر سان سكرين قال غيرنا نحوي لنا مجمريا بزي كور مايك ستاجر مجمريا أقول له قبرانيره دحار زكن زي أب حنتو قال كتقمون مسرع فقور مايك ستاجره بتعم أصري بلال كانت تجس كمالتيو نتي ميك أب كان قال مالي خان ميك أب رحلة نقبر كوينها سان سكرين قال أصري عبليو حاج بوي أصري مالتيو بدحر يشعو زي ناتو براند سيم براند كوينو زي أنيوا كتعرف كني أفتي أرئني بزين دي حد رأيكم كوينو أفتخستك بلا مزحتو أرئكني رأي كنا في ديسكريبشن باكس قبل الكني أفتخ سكرين شات كيرها أني قبل الكني I think 4 قال خفت يوتيوب كوميونيتي بوست تقبر سئل جيركا بتحتيو قال لها رأيه بقدر ما حد حفتي تلدي رأيه تخال كنت زي أنت رأيك استاجر لازم يكون I think أفت كوميونيتي 4 دقيقة قال لها سكرين شات تقبر أمين سئل تقبر أبتحتيو جن كقبر الكني مالتي زي حجز أني واخذ محتسب قص كم تقول جيد حتسب ولس محتسب علني مالتي خمت أنا على الفوتو زقنا كورانس كأني دبلت أخذ أني أني زي محتسب قص مالتي عفراد اللوز زيتي أويل كلينزر قبرات خلا هيت قبرات خلا زي تشويزي مالتي ناتكن تشويزي مالتي زقن زي عفرادين كمت أنا على الصبح كل جزء داب كلينز كنجورو لنا قصنا يدي بالمهنياتو أفتكستينا أفتقتنا خطر فيه بقولوا نتي رسحت ميك أب قال مالتيو اللي خايفت قلنا وين خايف بلاشو قصنا مالتيو قال أنا حجي لنك أنا الجزء أخوه أنا كل سبت تزاربوا لي زي تير دبل كأني زي تير دبل ملك تونر كأني سلست معي ترى تتأكمل له جن كامت أنا لعلي فتهين تخاني سكاب جديد جزء أخوينا مالتي كامت أنا لعلي فتهيو بقى تحب سكانة غير كأني كل جزء نحر كل غير كنا بأمازون نحر بابو قديلو ينقرأ كأمازون مالتيو وابو خبر يكون إذا كل سكين كيرس كم تعميس قال خيط كا expensive ستايت ولا بسيفورا expensive سكين كير نجوز أقله كم إتات يكون مالتي سوا وابو خادس لازم لك تبو إذا أنا ميلك تونرنديو قد ما مستحت أنا بزي نجبره مالتيو كمت أنا لعلي بقى فتي خمت أنا لعلي قد كاس هايدريت جبره بتعمل سند فتخوه أنت خليني أسقف جديد جزء أخواني ريلا مالتيو إذا أنا أو في الديسكريبشن باكس قبل الكنيه ولا حتى أقعد أني زيد لكن دلله خدن وقد كايفة تجاكا جلاي قبرك كاجن
ብጣዕሚ ይጠቅም ማለት እዩ ፍላይ ተኸታቲልና እንድሕር ጌርናዮ ካብ መጠን ንላዕሊ ፅቡቅ ግን ንጓን ምሸትን ክንገብሮ ኣለና ማለት እዩ እንዳጥረና ገፅና ድሕሪ ሜክኣፕ ጌርና ውዕልና ከዓ ንግድን ፅቡቅ ጌርና ሓፂምና በዚ ደርኣኹን ጌርና ከዓኒ ፅቡቅ ጌርና ሓፂምና ድሓር እዚ ንገብር ማለት እዩ ቶነር ፅቡቅ እዩ ዋላ ቫይታሚንስ ከዓ ክንገብር ንኽእል ኢና ድሕሪ እዚ ቶነር ማለት እዩ ግን እዚ ከዓኒ በቃ ከምዚ ማዩ ግን ከም ስፕሬይ ክኸውን ነይሩ ወይ ኣነ ከፊትካ ከምዚ ጌርካ ክትልከዮ ግን ካብ መጠን ንላዕሊ በቃ ገፅካ ሃይድሬት ትገብሮ ፅቡቅ እዩ ማለት እዩ ኣብቲ ዲስክሪፕሽን ባክስ ገብረልክኒ ካልእ ከዓ እዚ ሰንተላ ዘርኣኹን ሕዚ እዚ ትገፅካ እንድሕር ከምዚ ገለ ነገር ወፂካ ከምዚ እንድሕር ከምዚ ገፅካ ሓደ ግዜ ብፀሓይ ወይ ብገለ ንድርብል ወይ ገለ ተለካ ገለ ዝብል እዚ ሰንተላ ኣምፕላስ ዝብል ማለት እዩ ግን እዚ ከዓ በቃ መጠን ንላዕሊ በቃ ኩሉ ብጣዕሚ ፅቡቅ ዝደርአክን ዘለኹ ስኪን ኬር ብጣዕሚ ካብ መጠን ንላዕሊ ፅቡቅ ኣነ ወላ ሓንቲ ከምዚ ስፖንሰር ገለ ገይረ ክስታይ ይገብርኒ ብገንዘበይ ገዚአ እየ ደርአክን ግን እዚ መደበይ ኣነ ብልበይ ክስታይ ስለዝኾን ፅቡቅ ዝበልክዎ ድፈተንኮ ገለ እየ ደርአክን ማለት እዩ ድሕር ደይፈተንኮ ከዓ ነግረክን እየ ግን እዚ ከዓ ካብ መጠን ንላዕሊ በቃ ሃይድሬት ገብሮት ገፅካ ከዓ ፅቡቅ ከዓኒ እዚ ከዓኒ እዚ ሰንተላ ኣምፕላስ ዝብል ከዓኒ እዚ ከዓ ብጣዕሚ ፅቡቅ ስኪን ኬር ከዓ እዚ ከዓኒ በቃ ደስ ዝብለካ ናይ ኮርያ ስኪን ኬር ዋግኡ ክቡር ደይኮነ ሆለስ ካብ መጠን ንላዕሊ ከዓ ነዚ ገፅካ በቃ ፅቡቅ ስለዝገብሮ ደስ ዝብለካ ሕጂ ለንቀነ ቫኬሽን ከይና ቀኒና ኣኒቨርሳሪና ነይሩ 15 ዓመት ጌርና ከም ንውርዖ ኣኽቢርናዮ ሕጂ ላስት ዊክ ማለት እዩ ደቅና ሒዝና ቫኬሽን ከይና ነርና ሙሉ መዓልቲ ኣብ ፀሓይ ገለ ውዒለ ገፅ የብልሽ ኣሎ ቆቢዕን ሳንግላስን ከምቲ ድብለክን ኩሉ ግዜ ዝገብር ግን ቀደም ኣብ ፀሓይ ገለ እንድሕር ክስታይ ኮይነ ገፅ ቅልጥፍ ይድባላሾ ነይሩ ሕጂ ግን ፅቡቅ ገይረ ቴኬር ስለዝገብሮ ዘለኹ ወላ ጥልም ኢሎ ከለኹ ማለት ከምዚ ናይ ፀሓይ ክስታይ ኮንኩ ከለካ ገፀይ ግን በቃ ፅቡቅ ቀደም ከምኡ ኣይከውን ነይሩ ሕጂ ግን ካብ መጠን ንላዕሊ ገፀይ ስለዝከናኸኖ ፅቡቅ ጌርና ክንከናኸኖ ኣለና ንጓን ምሸትን ማለት እዩ ማይና እንዳሰተና ከምቲ ኩሉ ግዜ ዝብለክን በቃ ምስ ተመለስኩ ገፀይስ በቃ ከምዚ ክስታይ ኣይኮነ ማትቀይር ከምዚ ኣይከፍአ ማለት እዩ ፅቡቅ ገይረ ቴኬር ክገብሮ ቀኒየ ማለት እዩ ኦልሬዲ ስለዝገብሮ ኩሉ ግዜ ከዓኒ ካብ መጠን ንላዕሊ በቃ ገፀይ ኣይተባላሸውን ደስ ዝብለካ እንድሕር ቴኬር ጌርካ ገፅካስ ወላ ኣብ ፀሓይ ወፂኻስ ኣይባላሸውን እዩ ማለት እዩ ካልእ ከዓ እዚኣ ኣብ ቀዳማይ ርኤክን ነይረ ከዓኒ እዚኣ ኣም ፍሮም ራይስ ትብል እዚኣ ራይስ ክሪም ከዓ ድበልኩ ካብ ኣማዞን ዝገዛእኽዎ ከዓኒ እዚኣ ዋው እዚኣ ከዓ ከም መጠን ንላዕሊ በቃ ፅቡቕቲ ከዓ እዚ ከዓኒ ፍኹስ ዝበለ ኮይኑስ ዳርጋ ፍርቃ ኸይድአ ኣነ ከምዚ ዝብለክን ካብ መጠን ንላዕሊ እየ ዝጥቀመሉ ስኪን ኬር ናተይ ከምዚ ገዚአ ጥራሕ ኣይኮንኩ ክስታይ ዝገብሮ ካብ መጠን ንላዕሊ ፅቡቅ እዚኣ ከዓኒ ኣብቲ ክስታይ ኣላ ማለት እዩ ኣብ ኣማዞን ኣላ ኣም ፍሮም ራይስ ትብል እዚ በብሓደ ስክሪንሻት ገይረ ኩሉ ክገብረልክን እየ እንደገና ኣብቲ ዲስክሪፕሽን ባክስ ከዓ ክገብረልክን እየ ግን እዚ ኩሉ ክስታይ እንዳገበርኩ ላይ ክትገብራ ኣለክን ምክንያቱ ብዙሕ ክስታይ እዚ ማለት ኤክስትራ ወርክ እየ ትገብር ዘለኹ ግን ንስኻትክን ከዓ ሳፖርት ክትገብራን ኣለክን እዚ እንድሕር ፅቡቅ ከምዚ ክስታይ ከምፃልክን ኮይና ክተተባብዓን ኣለክን መብዛሕትኽን ካብ መጠን ንላዕሊ እየ ልመስግነክን ግን ሳብስክራይብ ዘይገበርክን ከዓ ብዙሓት ስለ ዘለኽን ሳብስክራይብ ግበራ ብጣዕሚ ስለ ኣሚን ፅቡቅ እየ ደምፃልክን ሶ ሳብስክራይብ ግበራ ኢኽን ካልእ እዚ ቫይታሚን ሲ ስቲል በቃስ ካብ መጠን ንላዕሊ ስጋብ ሕጂ ዝገብረሉ ኣለኹ ማለት እዩ ዝኸዓ ናይ ኮርያን ስኪን ኬር ብጣዕሚ ደስ ዝብለካ ኩሉ ስኪን ኬር ወን ሓንቲ ከምዝሻሎ ወን ሓንቲ ገፅካ ክስታይ ደይብሉ ጉድኣት ገለ ደይብሉ ግን እንድሓደረካ ፅቡቅ ወላ ገፅካ ብዘይ ሜክኣፕ ወፂኻት በቃ ደስ ዝብለካ ፅቡቅ ስኪንናትካ ሲ ካብ መጠን ንላዕሊ ፅቡቅ ክኾን ማለት እዩ እዚ ኣይ ክሬም ናይ ብሓቂ እዚኣ ዝናቱ ክስታይ ከይስልችወክን ኢለ ኩሉ ግዜ ስለ ዝርአክን እምበር እሱ ከዓ እንዳቀየርክ እየ ዝገብሮ ማለት እዩ እዚ ኣይ ክሬም ከዓኒ ምሸት ጌርካ ምስ ሓደርካ በቃ ትንጉ ምስ ተስኣኻ ትገፅካ ሲ ካብ መጠን ንላዕሊ ፅቡቅ ክኾን ማለት እዩ ገፅክን በቃ ከምዚ ምሻሎ እዚ ምሸት ናተይ ኢልካ ማለት እዩ ወላ ቀትሪ ናተይ ኢልና በቃ እንድሕር ገፅና ተኸናኺናዮ ካብ መጠን ንላዕሊ በቃ ፅቡቅ እዩ ማለት እዩ ካልእ ከዓኒ እታ ሳንስክሪን ከዓ እዚኣ ጥራሕ ክገብር ቀኒ ወላ ገሸ ከለኹ ማለት እዩ ዳርጋ ተወዲኣ ሕጂ እታ ናይ ኮርያን ሳንስክሪን ዝበልክኹን ወላ ክሳደይ ገለ ማለት እዩ ካብ መጠን ንላዕሊ ከዓ እዚ ከዓኒ ከምቲ ዘይቲ ገለ ደይብሉ ዓይነት ክስታይ ወላ ሜክኣፕ ቅድሚ ሜክኣፕ ሳንስክሪን ገብር ከለኹ እዚኣ ክገብር ቀኒ ከዓ እዚኣ ከዓኒ ካብ መጠን ንላዕሊ ከዓ ፅቡቅ ሳንስክሪን ማለት እዩ እዚ ኩሉ ዘርእየክን ዘለኹ ብጣዕሚ ዘቤስት ስለዝኾነ ፅቡቅ ስለዝኾነ በቃ ኩሉ ወላይ ትግዝኦ ብሓደ ጌርክን እዚ ክስታይ ግበሮ ማለት እዩ ሓደ ሕጂ ተገዚእኽን ከምዚ ኣነ ድገዝኦ ማለት ብሓንሳ ኣይኮንኩን ድገዝኦ ካልእ መይሰ ከዓ ካልእ ከዓ ገለ ማለት እዩ ኩሉ ወላይ ትግዝኦ ግን ካብ ዝደርእየክን ዘለኹ በቃ እዚታት ዋግኡ ክቡር ዘይኮነ ሆነስ ካብ መጠን ንላዕሊ ፅቡቅ ስለዝኾነ
ገጽክን መብዛሕትና ቢዚ ኢና ግን ናይ ግድን ማይና እንዳሰተና ገለ ማለት እዩ አትሊስት ገጽና በቃ ከናኸሎ ለና ዝብል ማለት እዩ እዚኣ ከዓ ማለት ያ ካለ ከአኒ እዚኣ አርኤክን ይርቅን ሕጅ ቤስት ሰለር ፌስ ማስክ እዚ ከአኒ ዲፕ ኮላጅን አንቲ ሪንክል ሊፍቲ ማስክ ይብል ግን እቲ ሰዓታቱ ክስታይ ይብል ብዙሕ ክስታይ ይብልኒው ግን ጌርካ ምዝሓደርካ ምሸት ጌርካ ኣብ ሰሙን ሓንሳብ ወይ ገለ እዚ ጌርካ ምዝሓደርካ ኣብቲ ገጽካ በቃ ከምቲ ገጽካ ይመስል ልፍጥ ኢለ ሓድር ማለት ንቅጽ ምስ በለ ንጎህ ተውፅኦ ከለኻ ገጽካ በቃ መስትያታት ትኾን እዚኣ ከመጠን ላዕሊ ጽቡቕ እዚ ፌስ ማስክ ስለ ዝኾነ ከዓኒ ወላ ለይቲ ትግበርኦ ለሃልተ ሰዓት 3 ሰዓት ወላ ኣብ ገዛኹም ኮን ከለና እንድሕር ዝኾነ ነገር ኣለና ከዓኒ ወይ ገጽና ከም ዝንድር ክስታይ እንድሕር ኮይኑ ገለ ከም ዝድኻም እንድሕር ገለ ተሰሚዕና ከም ክስታይ ክንገብር ከለና እዚ ማስክ ምስ ገበርናሉ ምቅልጥ ሰበልናዮ እቲ ገጽካ መስትያታት ትመስል ማለት እዩ ካብ መጠን ላዕሊ ጽቡቕ ዝልቺ እንዳጠፋዕኒ ዳርክ ክኸውን ኣሎ ዳርጋ እንዳመሰየ ስለ ዝኸድ ዘሎ በዚ ፊኒስትሪያ ዘለኹ ግን ክስታይ ኮይኑሎ ማለት እዩ ጽልምት ብል ኣሎ ግን ራእይክን ሁሉ ተስፋ ገብር እዚ ከዓኒ ቅድሚ ሕጂ ደርኣኹን ማለት እዩ ካብ መጠን ላዕሊ ጽቡቕ እዚ ስኪን ኬር ደርኤክን ዘለኹ ስኪን ኬር ፕሮዳክትስ ደርኤክን ዘለኹ እዚታት በብሓደ ኩሉ ወላይ ትግዝኦ በብሓደ ግን በቃ ካብ ካልእ ማልእ ክስታይ ትብላ ኮሪያን ስኪን ኬር ንሕራፍቲ ስኪንናትና ኣብቲ ስኪን ኬር ሩቲን እንድሕር ክስታይ ጌርናዮ ካብ መጠን ላዕሊ ጽቡቕ ስለ ዝኾነ በስ ከምኡ ግን ማይና እንዳሰተና ኤክሰርሳይዝ ገለ እንዳኸና ማለት እዩ ከምኡ ጌርና ነፍስና ቴኬር ንገብር ንሕና ጽቡቕ ምስ ተሰማዓና ከዓኒ ገዛና ደቅና ከዓ ጽቡቕ ጌርና ንኣሊ ማለት እዩ ላይፍ በቃ ቀሊል ኣይኮነን ቢዚ ኢና መብዛሕትና ማለት እዩ ብፍላይ ኣብዚ ኣሜሪካ ዘለና ወላ ብኣውሮጳ ዘለና ኣሕዋተይ ወላ ኣብዚ ኣሜሪካ ከዓ ከመጠን ላዕሊ በቃ ላይፍና ብጣዕሚ ቢዚ ስለ ዝኾነ ከምዚ እንዳገበርና ነፍስና ቴኬር ንገብር ማለት እዩ ናይ ለማዓንቲ ቪድዮ እዚኣ ትመስል ኩላትክን ሕጂ ሳብስክራይብ እንድሕር ዘይገበርክን ዘለኽን ከም ትድበልኩኹም ሳብስክራይብ ከይገበርክን ከይትወፃ ላይክ ከዓ ግበርኦ ካብ መጠን ላዕሊ ዝፈትወክን ካብ መጠን ላዕሊ ደመስግነክን ይቐኒየለይ ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም ይረኸበና ባይ